ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ስኮፕ ሳሚ? እዚ መደብ እዚ ስኮፕ ሳሚ ሎሚ ብምኽንያት በዓል ፈንቅል ካብ ኣስመራ ተበጊስና ናብ ከተማ ባጽዕ ንኸይድ ኣለና። ኣብ ማሳዋ ፈንቅል ይካየድ ኣሎ። ካብዚ ከዓ ጀሚርና ንሕና ከመይ ኣቢሉ እዩ ሰብ ናብ ፈንቅል ዝወርድ፣ ኣብ መገዲ ዝረኸብናዮም ሰብ እንዳዕለልና፣ ኣብ መገዲ ዝረኸብናየን ዓድታት እንዳላገስና፣ ሻሂ እንዳሰተና፣ ሒዝናኩም ንባጽዕ ክንወርድ ኢና። ምሳና ክትጸንሑ ብኽብሪ ንዕድም። እዚ መደብ እዚ ስኮፕ ሳሚ እዩ። ብምኽንያት በዓል ፈንቅል ነካይዶ ዘለና ፍሉይ መደብ እዩ። ነዚ መደብ እዚ እንዳረኣና ከምቲ ልሙድ ሰብ ኮመንት፣ ሼር፣ ሳብስክራይብ ምግባር ኣይንሕመቕ። መቸም ከምቲ ኩሉ ግዜ ዝብለኩም ንባጽዕ ሒዘኩም ክወርድ እየ። ባጽዕ ምሳይ ሒዘኩም ክሳብ ዝወርድ ኮይኑ ክሳብ ዝስማዓኩም ከኣ እየ ሒዘኩም ክኸይድ። ሶ ንምክታልኩም ብኽብሪ ይዕድም። ኮመንት፣ ሼር፣ ሳብስክራይብ ኣገይን ምግባር ኣይንሕመቕ። መገዲ ሰላም ይግበረልና። ብሓሳብ ንኸይድ። ክቡራት ተኸታተልቲ፣ ሕጂ ድማ ካብ ኣስመራ ቁሩብ ውፅእ ኢልና ኣብ ቤተክርስትያን እንዳ ኣቡነ ኣረጋዊ ኢና ዘለና። ኣብዚ ቤተክርስትያን እዚ መብዛሕትኡ ግዜ ሰብ ንባጽዕ ክወርድ ከሎ መኪንኡ ደው ኣቢሉ ሞብኡ ኣውዲቑ እዩ ዝኸይድ። ሓደ ካብቲ ብልሙድ ዝኾነ ተርእዮ ስለ ዝኾነ እየ ኣብዚኣ ጠጠው ኢለ። ከምቲ ልሙድ ዝግበር ከኣ ኣነ ነብሰይ ዋላ ናይ ግድን እየ ኣብዚኣ ክበጽሕ ከለኹ፣ ንባጽዕ ክወርድ ከለኹ ሞብኤ ኣውዲቐ እየ ዝኸይድ፣ ብሰላም እእትወና ዝብል ጸሎት ተሕልፍ ማለት እዩ። በዚ ኣጋጣሚ እዚ ሓደ ካብቲ ወግዒ እዩ። እዚ ንገብሮ ዘለና ሓደ ካብቲ ወግዒ እዩ። ኩለን እንዳረኣናየን ከመይ ከም ንገብር፣ ኣበይ ኮፍ ከም ዝብል፣ ኣበይ ሰብ ከም ዘዕርፍ እንዳረኣናየን ከኣ ክንከየና። ሕጂ ድማ ኣነ ከኣ ከምታ ጉባኤ ሞባኤ ከውድቕ እየ ማለት እዩ። ከም ትሪእዎ ዘለኹም ብዙሕ ሰብ ሞብኡ እንዳውደቐ እዩ ዝኸይድ ዘሎ። ኣብዚ እውን ሕጂ ብጾተይ ንባጽዕ ዝወርዱ ዘለዉ መኪኖም ጠጠው ኣቢሎም እዮም ሞብኦም ኣውዲቖም ዝኸዱ ዘለዉ። እዚኣ ንብርቲ ወይ ልምድቲ ዓይነት ኣገባብ እያ። ንኺድ እንዳኸድና። ንባሕሪ ውሽጡ ሻጢኡ ስለ ዝፈለጥካ፣ ባሕሪ ምስ ንፋሱ ዕጥቆ ትበል ኢኻ። ክቡራት ተኸታተልቲ፣ ኣብ ከባቢ ባድሩፎ ኢና ንርከብ ዘለና። ውርድ ኢልና ኣለና ካብ ኣስመራ። ኣብዚ ኸኣ ቅድሚ ምውራድካ ነዊሕ መገዲ እውን ስለ ዝኾነ መገዲ ባጽዕ ኣብዚኣ ሓደ ክልተ ኢሉ እዩ ሰብ ጥዒሙ እዩ ዝወርድ ዘሎ። ብዙሓት መካይን እየን ዝወርዳ ዘለዋ። ገለ ኣብዚ ብየማነይ ወገን ናይዚ ጽርግያ እውን ተዓሺገን ገለ ንርእየን ኣለና። እዚ መብዛሕትኡ ሰብ ንባጽዕ ገጹ ዝወርድ ዘሎ እዩ። ኣብ ምዝንጋዕ እዩ ኸኣ ዘሎ ሰብ እንዳተዘናግዐ ሓደ ሓደ እንዳበለ ክልተ ክልተ እንዳበለ እዩ ዝወርድ ዘሎ። ኣነ ኸኣ ሒዘኩም እወርድ ኣለኹ። ገና እንዳወረድና እንዳረኣና ምስ ገለ ሰባት ከኣ እንዳዕለልና ኢና ንኸይድ ዘለና። ሕጂ ንኣብነት እዚኣ ሓንቲ መኪና ትሓልፈና ኣላ። እዚኦም እውን ንባዕሎም ንባጽዕ እዮም ዝወርዱ ዘለዉ ማለት እዩ። ኣብ መገዲ ተረኺብናዮም እውን ክንዘራረቦም ኢና። ሶ ንኺድ ንውረድ። ዳሞ ኤፋ። ሕንጻጻቱ ኣብ ኢድካ ስኢልካ፣ ሳላ ዝኣመንካ ውሽጥኻ ረቲዕኻ፣ ኣብ ቀይሕ ባሕሪ ጎልያድ ኣንበርኪኽካ። ንባሕሪ ውሽጡን ውሻጢኡን ስለ ዝፈለጥካ፣ ባሕሪ ምስ ንፋሱ ዕርቆ ትደሊኻ። ንሕንጻጻቱ ከመይ? ምሳኦም ክሰኣል ፍቓደኛ ዲኹም? ተማሃራይ ዲኻ? መን ኢኻ ሽምካ ንስኻ? መንሱር። መንሱር፣ ክንደይ ክፍሊ ትመሃር? ራብዓይ። ራብዓይ። ኣበይ ኢና ዘለና? እዚ ቦታ እንታይ ይበሃል? ኣርባ ረቡዕ። ኣርባ ረቡዕ። ኣብዚ ዲኻ ተወሊድካ ዓቢኻ? ኖ፣ ኖ። ኣበይ ደኣ? ሽግርኒ። ሽግርኒ። ኣበይ ቤት ትምህርትኹም ከ? ኣበይ ቤት ትምህርትኻ? ኣርባ ረቡዕ። ኣርባ ረቡዕ እዩ። ኣርባ ረቡዕ። ሕራይ፣ መጻኢኻ እንታይ ክትከውን ትደሊ? መጻኢ እንታይ ክትከውን ትደሊ? ሓኪም ዲኻ ክትከውን ትደሊ? ዶክተር ዲኻ ክትከውን ትደሊ? እንታይ ክትከውን ትደሊ? ዶክተር። ዶክተር? ስለምንታይ ዶክተር ክትከውን ትደሊ? ስለ ንዝሓመሙ ሰባት ክሕግዝ። ኣንበሳ፣ ንፉዕ፣ ንፉዕ። ምህሮኻ ግለጸልካ እዛ ወደይ። የቐንየለይ ከኣ። መን ሽምካ ንስኻ? ያስር። ያስረይ፣ ከመይ ኣለኻ? ደሓን ዲኻ? ደሓን እየ። ክንደይ ክፍሊ ትመሃር ያስርካ? ሓምሻይ። ኣብዚ ዲኻ ተወሊድካ ዓቢኻ? ኦ። ኣበይ ቦታ ኢና ዘለና ሕጂ? ኣርባ ረቡዕ። ኣርባ ረቡዕ። ከመይ ኣሎ እሞ ትምህርቲ? ጽቡቕ። ክንደይ ክፍሊ ኢልካኒ? ሓምሻይ። ሓምሻይ። እንታይ መደብካ? ምስ ዓበኻ እንታይ ክትከውን ኢኻ ትደሊ? ፓይሎት። ፓይሎት? ናይ ብሓቂ? ስለምንታይ? ኣጆኻ። ኣልዕል ኣቢልካ ዲኻ ፓይሎት ክኸውን ኢልካኒ? ንገረኒ ሕጂ፣ ስለምንታይ ፓይሎት ክትከውን ደሊኻ? ደስ ብለካ ኣየር ምዝዋር? ካልእ ኸ? በል፣ እዛ ወደይ እንካ እዚአን ከኣ ትምህርትኹም ግለጸልኩም ንፍዑ። የቐንየልና። ብምኽንያት ናይ ፈንቅል ኢና ንባጽዕ ንወርድ ዘለና። ምሳና ክመልኣኩም ዶ? ቻው፣ እዛ ወደይ፣ ቻው፣ ቻው። ቻው በሉ። ቻው። ኣራይ፣ ቻው። ክቡራት ተኸታተልቲ፣ እዚ ብምኽንያት ናይ ፈንቅል ንገብሮ ዘለና ፍሉይ ኣጋጣሚ እዩ። ምስ ደቂ ኣርባ ረቡዕ ተምሃሮ እየ ጸኒሐ። ኣብዚ ከም ዝሰማዕኹምዎ ኸኣ ብዙሕ ድሌት ዘለዎም መጻኢ ኤርትራ ዝጽበዮም ዘለዉ ህጻናት እዮም። ኣርባ ረቡዕ ከምቲ ኩሉ ግዜ ዝፈልጦ በዚ መገዲ ባቡር ኣሎ። ባቡር በዚ ዝተሓልፈሉ መገዲ እውን በዚ ኣሎ። ስለዚ ኢንጆይ እንዳገበርና ቦታታት እንዳረኣና ብዙሕ ሰብ እዩ ንባጽዕ ገጹ ዝወርድ ዘሎ። ከምኣ እንዳበልና፣ ከምኣ እንዳበልና ናብ ባጽዕ ክንበጽሕ ኢና። ምክታልኩም ኣይፈለየና። ሰላም። ነጸላ ገድሊ፣ ነጸላ ግንባር፣ ነጸላ ውልቂ፣ ነጸላ ሓባር፣ ነጸላ ህዝቢ። ክቡራት ተኸታተልቲ፣ ድርፎ ሓሊፍና ሰይድሺ በጺሕና ኣለና። እዚኣ ቦታ እዚኣ ኣዝያ ግንንቲ ቦታ እያ። ሰይድሺ ካብ ኣስመራ 16 ኪሎ ሜተር ስለ ዝኾነት እያ ሰይድሺ ትበሃል። ኣብዚኣ ሓንሳብ ኣዕሪፍና ናብ ነፋሲት ገጽና ኸኣ መገድና ክንቅጽል ኢና ማለት እዩ። እክሕጸብ ኩሹ፣ እክቆርር ልብሲ፣ እናሰራሕኩ ሳል ኣብቲ መሪር ቃልሲ። ሓቕ ሰዳ ነጸላ፣ ሓቕ ሰዳ ነጸላ፣ ወቂባ መልኪዓ፣ ምሳይ እንድያ ነይራ፣ ኣብ ጎነይ ጠቢቓ፣ ኣብ ጦፈይ ወሪዓ። እዋይ፣ ኣይ። ተዳሎ ምስ ኮነ፣ ተበገስ ንንቕሎ፣ ተበገስ ንንቕሎ። ነጸላ ይጠዊ ምስቶም ተጋድሎ። ዓጺፈ ምስ ዕጥቂ ጉፍፈ ይኣስር፣ ብዘብዘብ ብጉያ ጎላጉል ይመትር። ነጸላይ፣ ነጸላይ፣ ነጸላየ፣ ነጸላይ፣ ነጸላይ፣ ነጸላየ። ላላላላ። ነጸላ ገድሊ፣ ነጸላ ግንባር፣ ነጸላ ውልቂ፣ ነጸላ ሓባር። ክቡራት ተኸታተልቲ፣ ተኸታተልቲ፣ ከምዚ ትሪእዎ ዘለኹም ኣብ ነፋሲት ከባቢ በጺሕና ኣለና። እዚ በዚ ታሕቲ ዘላ ዓዲ ነፋሲት እያ። ኣብኣ እውን ከይድና ክንሰኣል ኢና፣ ክነዕርፍ ኢና ሓንሳብ እውን። እዚ ብድሕረይ ዘሎ ጎቦ ግን ገዳም ደብረ ቢዘን እዩ። ገዳም ደብረ ቢዘን ብዙሕ ሰብ እዩ ዝፈልጦ። ኣዝዩ ጥንታዊ ዝኾነ ገዳም እዩ። ናብ ገዳም ደብረ ቢዘን ክንድይብ እንተ ደኣ ደሊና፣ እዛ በዚ ታሕቲ ትሪእዋ ዘለኹም ቀጣን መገዲ ሒዝካ በዚ ንላዕሊ ኢኻ ትድይብ። ገዳም ደብረ ቢዘን ከም ትሪእዎ ዘለኹም ኣብ ጫፉ ግመ ተበጺሑ ተሸፊኑ ኣሎ። ጽቡቕ ቪው እዩ ዘለዎ። ዓድና ክሳብ ክንደይ ጽቡቕን፣ ክቡራት ተኸታተልቲ ነፋሲት በጺሕና ኣለና። ባይ ዘ ወይ፣ ሓንቲ ነገር ትገርመኒ ነገር ኣላ። ካብ ኣስመራ ናብ ባጽዕ ክትወርድ ክትሓስብ ከለኻ ናይ ምዝንጋዕ ሓሳብ ስለ ዘለካ፣ ነገራት እንዳቐለሉ፣ እንዳፈኾሱ፣ ሓሳባትካ እውን ኣብ ኣስመራ ገዲፍካዮም ኢኻ ትወርድ። ደስ እንዳበለካ ኢኻ ትወርድ። እቲ ስምዒታት ከምዚ እዩ። ኣብዚ ሓንቲ ክልተ ቢራ ክብለኩም እሞ፣ ብኡ ኣቢልና ሽዑ ናብ ነፋሲት በጺሕና ኣለና። ኣብዚ ሓንሳብ ክነዕርፍ። ሰላማት። ሰላም ድዩ? ከመይ? እንታይ ኣሎ ንስካ? ቢራ ተምጽእ ኣለኻ? ክቡራት ተኸታተልቲ፣ ነፋሲት በጺሕና ኣለና። ቁሩብ ሙቐት እናኾነ እዩ ዝኸይድ ዘሎ። ሓንሳብ ኣብዚኣ ክነዕርፍ ኢና። ከም ትሪእዎ ዘለኹም ድማ ብምኽንያት በዓል ፈንቅል ነፋሲት ከይተረፈ ይሽለም እዩ ዘሎ። ባንዴራ የማዕርግዎ ኣለዉ። እዚ ጎደናት ብምሉኡ ብባንዴራ ተሸፊኑ ኣሎ። ኣብዚኣ ሓንቲ ቢራ ክንሰቲ ኢና። ብዙሕ ክንሰቲ ስለ ዘይብልና፣ መገዲ ስለ ዘለና ማለት እዩ። ኣው፣ ናይ ብሓቂ ዝሕልቲ ጥዕምቲ ቢራ እያ። ንቕርብ በሉ። እዚ ጉዕዞና፣ I hope ኢንጆይ ክትገብሮ። ከመይ ከምዚ ዓይነት መደባት ኣብ ቀጻሊ እንድሕር ኣቕሪብና ከመይ ትርእይዎ ኸኣ ኮመንት ጸሓፉልና። ንቕደም በሉ፣ ሓንቲ ቢራ ሰቲና ጉዕዞና ክንቅጽል ኢና። ምኽንያቱ ዊን ዊን ከኣ ከይብለና እሞ ንዝውር ከኣ ስለ ዘለና መኪና ማለት እዩ። ንቕደም በሉ፣ ችርስ። ክቡራት ተኸታተልቲ፣ ከም ንሪኦ ዘለና፣ እዛ ንሪኦ ዘለና ኣብ ጸጋምና ዘላ ባር ጽምዶ እያ። ባር ጽምዶ ኣብ ነፋሲት ኣወል እውን ኣብ ፕረሱ ገሊጽዋ ነይሩ። ከም ትሪእዎ ዘለኹም ማእለያ ዘይብለን መካይን እየን ናብ ባጽዕ ዝወርዳ ዘለዋ፣ ብምኽንያት ጽምብል በዓል ፈንቅል ማለት እዩ። ካብዚ ወጺና ሕጂ ነፋሲት፣ ካብ ነፋሲት ከኣ ናብ ቅድሜና ዘሎ ዓድታት ባትካላ፣ ከምኡ እንዳበልና ጊንዳዕ ገለ እንዳበልና ክንከይድ ኢና። ምሳና ጽንሑ። እዚ መደብ እዚ ስኮፒ ሳሚ እዩ። ኮመንት፣ ሼር፣ ሳብስክራይብ እንዳገበርና ኸኣ ጀምዓ። ሕጂ ድማ ባትካላ በጺሕና ኣለና። ፈንቅል ኣባ ዳህሊ። ጊንዳዕ በጺሕና ኣለና። ማይ ኣድክሞም፣ ቢንቶ ማይ ኣድክሞም በጺሕና ኣለና። ቢንቶ እያ። ኣብ ባጽዕ ክትወርድ ከለኻ ዝገርመኒ ነገር እንታይ እዩ ዘሎ? እንዳ ኣቦ እንዳበለካ ኢኻ ትወርድ። ጸቕጢ ክኸውን ይኽእል እዩ። ናይ ቃል ዓክሱ ኣሎ፣ ዋላ ድምፀይ ክሕጽር እዩ። ከምኡ እዩ ክኸውን። ዝኾነ ኣብ ጊንዳዕ ኣቲና ሓንሳብ ኣዕሪፍና መገድና ቀጻሊ እዩ ዘሎ። ክቡራት ተኸታተልቲ ነዚ መደብ እንዳረኣና ግን ኮመንት፣ ሼር፣ ሳብስክራይብ ምግባር ኣይንሕመቕ። ከምዚ ዓይነት መደባት ከኣ እንድሕር ትፈትዉ ኮንኩም ሎሚ ናብ ባጽዕ ወሪድና ኣለና። ካልእ መዓልቲ ናብ ከረን፣ ካልእ ግዜ እውን ናብ መንደፈራ፣ ደቀምሓረ እንዳበልና ዝተፈላለዩ ሃገራት፣ ዞባታት ናይ ሃገርና ክንበጽሕ ኢና። ሶ ኣተባብዑ፣ ሳብስክራይብ ግበሩ፣ ንሕና ከኣ ከይተሓለልና ክንሰርሕ ኢና ማለት እዩ። ኣብ ከተማ ከተማ ጊንዳዕ ካብ ኣስመራ 48 ኪሎ ሜተር እያ ትርከብ። ህድእ ኢልና ቀስ እናበልና ኢና ንኸይድ ዘለና። ከምቲ ትፈልጥዎ መገዲ ባጽዕ ብዙሕ ኣጻድፍ ዘለዎ፣ ብዙሕ ጥውይዋይ ዘለዎ መገዲ ስለ ዝኾነ፣ ቀስ ኢልካ ኢኻ ክትከይድ ዘለካ። ናብዚ ካብ ኣስመራ ተበጊስካ ናብ ባጽዕ ስጋብ ትበጽሕ ከባቢ 2 ሰዓት ወይ እውን ልዕሊኡ ክወስደልካ ይኽእል እዩ። ብፍላይ ህድእ ኢልካ እንድሕር ትዘውር ኣለኻ ማለት እዩ። ሶ ዓድና ከምዚ መስል እንዳረኣናዮ ነዚ መደብ፣ ትዘዋወሩ ከም ዘለኹም ኮይኑ ይስምዓኩም ተስፋ እገብር። ናብ ባጽዕ እዩ ዘለና። ሊፍት ሓቱ ኣለዉ። መሊእና ኮይና ኢና፣ ይቕሬታ። ክንዓርፍ ተኾይና ኣብዚ ከባቢ ኢና ክንዓርፍ ዘለና። ክንዓርፍ ተኾይና ከዓ ኣብዚ ከባቢ ዓዲ ፍሩታ እዩ፣ ባይ ዘ ወይ። የማነ ጸጋምና እንድሕር ርኢናዮ፣ ኩሉ ድኳናት ፍሩታ ኣለዎ። ኩሉ ሰብ ናብ ባጽዕ እዩ ዝወርድ ዘሎ፣ እዞም ትርእይዎም ዘለኹም እውን ከምኡ እዩ። ናብ ጋሕቴላይ ክትኣቱ ከለኻ ትርከብ ቤት ምግቢ እያ። ብዙሓት ሰባት ከኣ ኣብዚ መጺኦም እዮም ዝዓርፉ። ብዙሓት ዓበይቲ መካይን እውን የዕሪፈን ኤንድ ድይባ። ንውሽጢ ጋሕቴላይ ገጽና ክንኣቱ ኢና ሕጂ። ብሓደ እናጎየና ደቂ 20 ደቂ 70 ብሓንቲ ኪዳን ብሓንቲ ኪዳን። ሶፍቲ። የቐንየለይ ዝኣደይ። ክንደይ እዩ? ሓሙሽተ እንታይ ናቕፋ? ክንደይ እያ? ለሚን ኣለና ዝኣደይ። እስከ? ኣታ ኣኽለኒ። ካብኣ ውሰድ ናትካ። መወፅ ጋይስ። ወዲ ሓቡ ንብራሽ። ዓይነት እያ ጽብቕቲ። እዚኣ ጽብቕቲ ዶ? ባእ የቐንየልና። የድልየና ነይሩ ዝገርመካ። ለሚን ከ ክንደይ? ንኹለን 10። ኣረ ጽቡቕ። ክንገዝአን ኢና። ክንደይ ኣለካ? ናትካ ክንደይ? ናትካ ክንደይ? ናትካ ክንደይ? ቅርሺ። ሕጂ ክስታይ ግበር። ደሓን፣ ኖ፣ ኖ፣ ኩሉ ይድልየኒ። ሰላም ድዩ? ከመይ ኣለኻ? ደሓን ዶ? ኣለኩም ድዩ ዝብላዕ ዝስተ? ከይሶም። እንታይ ኣሎ ምግቢ? እንታይ ኣሎ? ካፕሬቶ፣ ዱለት፣ ጥብሲ። ጥብሲ ናይ ምንታይ እዩ? ናይ ጤል እዩ? ኦ፣ ብጣዕሚ ጽቡቕ። አ? ናይ ጤል? ስርዋ ዲኻ ኢልካኒ? ናይ ምንታይ ኢልካኒ? ናይ ጤል? ጽቡቕ፣ ጽቡቕ፣ ሓራይ። ዝስተ ከ እንታይ ኣሎ? እዋ። ቢራ ኣሎ። ዝሑል ቢራ ኣሎ ድዩ? ግርም፣ ነዛ ሙቐት ቁሩብ ጀሚራ ኣላ ኣብዚኣ። ቢራ ኣምጻና፣ ምግቢ ኸኣ። ካሜራማናት ኣለዉኒ። ጠለብ፣ ክንደይ ጠለብ ኣኽለና? ክልተ፣ ሰለስተ ጠለብ ወይ ክልተ ጠለብ፣ ሓንቲ ቀያሕ፣ ሓንቲ ጻዕዳ ጥብሲ ግበረልና። ሽዑ ንውስኽ ኢና፣ ከም ኩነታት ርኢና። ማይ ኣለኩም ድዩ ቅድሚኡ? በቃ። ክቡራት ተኸታተልቲ፣ ከም እትሪእዎ ዘለኹም ኣዝዩ ሙቐት እዩ ዘሎ። ኣነ እውን ተጀንጂነ ይመጽእ ዘለኹ፣ ምኽንያቱ ኣብ ላዕሊ ንፋስ ስለ ዝነበረ። ሕጂ ግን ናይ ግድን ክቕይር እየ፣ ቁሩብ ፎኸስ ክብለኒ ስለ ዘለዎ ማለት እዩ። መኣዲ ምሳና ክትቅረቡ ኢኹም። ስጋብ መኣዲ ትመጽእ ሓንሳብ ጽንሑ። ምክታልኩም ኣይፈለየና። ከመይ ጸኒሕኩም ዝኸበርኩም ተኸታተልቲ ስኮፒ ሳሚ? እዚ መደብ እዚ ስኮፒ ሳሚ እዩ። ቁሩብ ኣተንፍስ ኣቢልና ኣብ ጋሕቴላይ ኢና ዘለና። ኣብ ጋሕቴላይ ከኣ ከም እትሪእዎ ዘለኹም ናይ ቡን ሙድ ተፈጢሩ ኣሎ። በዚ ብዙሓት ካብ ደገ ዝመጹ ዋላ ካብ ውሽጢ ዓዲ ዘለዉ ዝመጹ እውን ኣብዚ ቦታ ብሓንሳብ ምሳና ኣለዉ። ቡን ጀባእ በል ምስ በሉኒ፣ ኣነ ኸኣ ኣብዚ ከባቢ ዘለዉ ሰባት ደኣ መን እዮም ኢለ ምስ ሓተትኩ፣ ካብ ደገ ዝመጹ ኮይኖም ጸኒሖም እሞ ብሓንሳብ ክንላለዮም ሓጻር ዕላል ከኣ ክንገብር። እንኳዕ ደሓን መጻኹም። እንኳዕ ደሓን ጽናሕኩም። ከመይ ነይሩ መገዲ? እንኳዕ ደሓን መጻኹም። እንኳዕ ደሓን ጽናሕኩም። ንሕና ካብ ኣሜሪካ፣ ካብ ሻርሎት ኢና መጺና፣ ኖርዝ ካሮላይና። እወ፣ ምስ ሰበይተይ መጺና ገለ ማለት እዩ። ሕጂ ብጣዕሚ ጽቡቕ። ኣጋጣሚ ኮይኑ ንስርሒት ፈንቅል ገለ ኢና ወሪድና። እቲ ዓሚ ዝነበረን እቲ ለብዘበን ዘሎን እቲ መንገዲ ዝጸበቐ ኮይኑ ጸኒሕና። እወ፣ ጽቡቕ። መገዲ፣ መገዲ፣ ጽርግያ መንገዲ ጽርግያ ተሓዲሱ፣ ብጣዕሚ ጽቡቕ፣ ተሓዲሱ፣ ተዓርዩ፣ ኩሉ እቲ ላይን ተገይሩሉ። ብጣዕሚ ጽቡቕ፣ ብጣዕሚ ጽቡቕ። ጽቡቕ። ዓሚ መጺኻ ነርካ ዲኻ? ያ፣ መጺአ ነይረ። ኦኬ። እንታይ ለውጢ፣ ሓደ ካብቲ ለውጢ ዝረኣኻዮ እዚ? ሓደ ካብቲ ለውጢ ዝረኣኽዎ፣ እቲ ለውጥታት ኣሎ። ሓፈሽኡ ብሃገር ደረጃ እቲ ለውጥታት ኣሎ፣ ግን ብዛዕባ ፈንቅል ክዛረብ ተኸ ደኣ ኮይነ ግን ስጋብ ጋሕቴላይ ዝረኸብክዎ ታሽሙ፣ ሶፋር ጽቡቕ እዩ። ጽቡቕ እዩ። ብጣዕሚ ጽቡቕ። ሕጂ ዓመታዊ ዲኻ ናብ ፈንቅል ትመጽእ? ሎሚ ዓመት ብምኽንያት ፈንቅል ኢልካ ዲኻ መጺኻ? ብምኽንያት ፈንቅል እየ መጺአ። እወ፣ ሕጂስ ኤቭሪ የር ገለ ኣለኹ እዚ። ጽቡቕ። እንታይ ትርጉም ዘለዎ ንዓኻ ብፍሉይ ትመጸሉ ምኽንያት? ፈንቅል ማለት ንዓይ እቲ ነጥቢ መቐይሮ ዝገበረ ኣብ ህዝቢ ኤርትራ ለውጢ፣ ዓቢ ለውጢ ማለት ሲ ነቲ ኩኑነት ዝቐየሮ ማለት እዩ። ነቲ ኩኑነት ናይ ነጥቢ መቐይሮ። እወ፣ ነጥቢ መቐይሮ ስለ ዝኾነ ሕጂ ብጣዕሚ ኣነ ስምዒታዊ ኮይነ እየ ዝመጾ። ኦኬ፣ ጽቡቕ። ኣብ ሕጂ ባጽዕ ገና ኣይበጻሕናን ኣለና። ገና ኣይበጻሕና፣ ስጋብ ጋሕቴላይ በጺሕና ኣለና። ጋሕቴላይ በጺሕና ኣለና። ኣብ ባጽዕ ሕጂ እንታይ መደባት ሒዝካ ኣለኻ? ኣብ ባጽዕ ሒዘዮ ዘለኹ መንገዲ በቃ እቲ ዘሎ ሰለብሬሽን ናይ ፈንቅል ንዑ ክቋደስ፣ ክርኢ፣ እቲ ምዕባለ እውን ስጋብ ክንደይ ከይዱ ከም ዘሎ ክርኢ፣ ገርግስ እውን ክበጽሕ፣ ክሕምብስ፣ ንዑ ኢለ መጸ። ምናልባት ናብተን ደሴታት ናይ ምኻድ መደባት እንድሕር ኣሎ ኮይኑ ወይ ደሓስኩሞ ሓንሲስኩሞ ተመጺኹም? እቲ ኖ፣ ኖ፣ እቲ ክስታይ ገለ ኣይረኸብናዮን ኣጋጣሚ ኮይኑ እቲ ናይ ምዝዋር ገለ ግን ብናይ ፈንቅል ምኽንያት እቲ ዘሎ ክስታይ እቲ ዘሎ እቲ ሃዋሁ እቲ ሰለብሬሽን ንዑ ክንቋደስ ንዑ ክነኽብር። ጽቡቕ። እንኳዕ ደሓን መጻኻ። ብጣዕሚ ኢና ነመስግን። ሙሉእ ሽምካ ኸኣ? ሽመይ ኪዳነ እንግዳ እበሃል። ሓራይ ኣቶ ኪዳነ ብጣዕሚ ኢና ነመስግን። ጽቡቕ ናይ ምዝንጋዕ ግዜ ይኾነልኩም ከኣ ንምነ። ብሓንሳብ ክንራኸብ ኢና ኣብ ጋሕቴላይ፣ ኣብ ባጽዕ። Thank you, thank you, sir. All right. ኣብ ገርግሱም ንራኸብ ንኸውን። ኣብ ገርግሱም፣ ኣብ ገርግሱም። ድሕሪ ተረኺቡ እቲ ናይ መርከብ ጉዕዞ ድማ ብሓንሳብ ንኸይድ። ጽቡቕ፣ ጽቡቕ። ኣራይ ግርም። Thank you. ክቡራት ተኸታተልቲ፣ ካልኦት ካብ ደገ ዝመጸ ሓደ ብጻይ እውን ኣብዚ ሒዝናልኩም መጺና ኣለና። ካብቶም ኣዝዮም ሃገራውያን እዩ። ኣብ ዝነበሮ ዓዲ እውን ብዙሕ ታሪኽ ዝገበረ እዩ ዝብል ሓበሬታ መጺኒ ኣሎ። ሙሉእ ሽሙ እውን ካበይ ከም ዝመጸን ክንላለ ኢና እሞ ናብኡ ከብለኩም። መን ኢኻ ትበሃል? ካበይ ኢኻ መጺኻ? ኣሌክስ ሓድሽ ይበሃል። ካብ ሆላንድ እየ መጺአ። ጽቡቕ። ከመይ፣ እንኳዕ ደሓን መጻኻ። ከመይ ኣሎ ኩነታት ሃዋህው ናይ ፈንቅል? ኩነታት ዳ ብጣዕሚ ጽቡቕ። ጽቡቕ። ብጣዕሚ ጽቡቕ። ዝወጸ የብሉን። ዝወጸ የብሉን። ከመይ ነይሩ ጉዕዞ ስጋብ ሕጂ ጋሕቴላይ በጺሕና ኣለና? ጽቡቕ። ኩሉ ኤርትራዊ ክመጽእ ኢና ንደሊ። መጺኦም ይረኣይዎ ጥራሕ። መጺኦም ይረኣይዎ ጥራሕ። ካልእ ኣይንዛረብን ኢና። ንፈልጥ። እወ፣ ጽቡቕ። ሕጂ እንታይ ደልየ፣ ኣብ ሕጂ ቀንዲ መምጺኻ ንፈንቅል ኢልካ ዲኻ ካብ ኔው መጺኻ ዘለኻ ካብ ሆላንድ ዋላሲ እግረ መገድኻ ኢኻ ኣብዚ ኣጋጣሚ መጺኻ ዘለኻ? ኣጋጣሚ መርዓ ናይ ሓፍተይ ነይሩ፣ ንመርዓ ኢለ መጺአ፣ ፈንቅል ከኣ ምስኣ ኮይና። ክልተ ሓጎስ ኮይኑልና ማለት እዩ። ንስጋስ ጠስሚ ተወሰኾ ኮይኑልካ ኣሎ ማለት። ካብ ሕጂ ሓጎስ ብሓጎስ እዩ ዘሎ። ግርም፣ ግርም፣ ደስ ዝብል እዩ። ሙሉእ ሓጎስ ክኾነልኩም እውን ንምነ። ኣብ ባጽዕ እንታይ መደባት ሒዝካ ኣለኻ? እንታይ እንታይ ክትገብር ኢኻ? እዋ፣ መደባት ዳ ምስ በዓል ይሱ ኢና ዘለና። መዓት መደባት እዩ ዘሎ፣ ንሪኦ ኢና። ጽቡቕ። ተመሓልፎ መልእኽቲ እንታይ ኣሎ? ኩሉ መንእሰይ ክኣቱ ኣለዎ ዓዱ። መጺኦም ይረኣይዎ እዚ። መጺኦም ይረኣይዎ። ንረኽቦ። እዋ። በቃ። ከማኣ ጥራይ ኢና። ከማኣ ጥራይ። ኣራይ ኩሉ ሰብ መጺኡ ዓዲ ይረአ ይብል ኣሎ። ጽቡቕ፣ ኣራይ ቴንክ ዩ፣ ብጣዕሚ ኢና ነመስግን። ጽቡቕ ናይ ምዝንጋዕን ናይ ምጽንባል እዋን ክኾን ድማ ንምነየልካ ማለት እዩ። እንኳዕ ደሓን መጻኻ፣ ክንራኸብ ኢና ኣብ ማሳዋ። ጽቡቕ፣ ክቡራት ተኸታተልቲ፣ ኣብዚ ኸኣ ኣሎ ኤሱ፣ ኤሱ ኢሳያስ ዑቕባይ ትፈልጥዎ ኢኹም። ዋና ፖሊቴክ እዩ፣ ናይ ቴክኖሎጂ ክኢላ እዩ፣ ክኢላ ናይ AI እዩ። ኣብ ቀረባ እዋን ኣብ ስኩፕ ሳሚ ኢንተርቪው ጌርና ኣለና። ኣብዚ ቀረባ እዋን ክንዝርግሓልኩም ኢና። ኣጋጣሚ ግን ኣብዚኣ ምስ ረኸብክዎ ከዓ ቁሩብ እስከ ናቱ ስምዒት ከዓ ክፈልጥ ደልየ ኣለኹ እሞ፣ ኤሱ ሓወይ ከመይ ቀኒኻ? ሳሚ ቤላ፣ ጽቡቕ። ሰላም ድዩ ኩሉ? ከመይ ኣሎ ጉዕዞ? ጉዕዞ ጥዑም። ካብ ኣስመራ ክሳዕ ጋሕተላይ ከምዛ ትሪኣ ዘለኻ እንዳበላዕኻ እንዳሰተኻ። እንዳበላዕኻ እንዳሰተኻ። ኣብዚ ምስ መን ኢኻ ዘለኻ? ኣላሌና፣ ምስ ቤተሰብ ዲኻ ዘለኻ? ኣብዚኣ እወ፣ ምስ ኣዕሩኽተይ፣ ኣሌክስ ዓርከይ እዩ፣ ስድራ ቤት ኣለዉ፣ እንዳ ኣኮይ፣ ኣሕዋተይ ኣለዋ። ጀምዓ ኢና መጺና። ጽቡቕ። ብጀካ እዚ ኣብ ፈንቅል ዝሓዝካዮ መደባት ከም ዘለዎ ኣዕሊልካ ነይርካ እሞ እንታይ እዩ፣ እንታይ ሒዝካ ኣለኻ? እዋ፣ ኣብኡ ዶ የራኽበና? ብዙሕ መደባት እዩ ዘለኒ። ኣነ ኸኣ ኣብኡ ክንዲ እተን ሓበሬታ ክወስድ ስለ ዝደሊ እየ። ብዙሕ መደባት ኣለና። ብዙሕ መደብ ናይ ብሓቂ ብዙሕ እዩ። እንትን ኣይኮነን ግን መቸም እዛ ድበልናዮ ኣዝዩ ብዙሕ መደባት እዩ ዘሎ። ኩሉ ሰብ ከዓ ተዳልዩ ኣሎ ማለት እዩ። ክቡራት ተኸታተልቲ፣ እዚኣ ጉዕዞ ካብ ኣስመራ ናብ ባጽዕ ኢልና ዝጀመርናያ ጉዕዞ እያ። ኣጋጣሚ ሰባት ስለ ዝረኸብና ኢና ነሸግሮም ዘለና። ኣብ መንጎ ምዝንግዖምን ምዕራፎም ኢና ከዓ ዘለዎም። ግን እንተኾነ ውሽጢ ባጽዕ ኣቲና ከዓ እቲ ዘሎ መደባት ብምሉኡ ክንከታተሎ ኢና። ኤሱ ኣዳልይዎ ዘሎ መደብ እውን ስለ ዘሎ፣ ኣነ እውን ስለ ዝፈለጥኩ ናብኡ ከይድና ክነርእየኩም ኢና። ስጋብ ሽዑ ከዓ ብሓንሳብ ጽንሑ። ብዝኾነ ኤሱ ሓወይ፣ ርሑስ ምዝንጋዕ፣ ርሑስ በዓል ፈንቅል ይግበረልና። እሞ እንታይ ኣሎ ካልእ መደባት ዝሓዝካዮ? ናይ ምዝዋር መደባት ኣሎ ድዩ? ናብ ወደባትና፣ ናብ ደሴታት ናይ ምኻድ መደባት ኣሎ ድዩ? እንታይ ኣሎ? እዋ፣ ከምዛ ዝበልኩኻ እንድያ ብዙሕ እዩ። ናትና ዘዳለናዮ መደባት ኣሎ። ናይ ቴክኖሎጂ ነዚ ቪርቹዋል ሪያሊቲ ዝበሃል መደባት ኣሎ። ዓመት ዓመት ዳርጋ ነቕርቦ። ሎሚ ዓመት ከዓ ብሓድሽ ናይ VR ቴክኖሎጂ ንህዝቢ ባጽዕ፣ ንበጻሕቲ ባጽዕ ገለ ክነዘናግዖም ኢና። ካልእ ናፍታ መደብ ናትና ትቐርብ ናይ መደብ ቴክ ኢንሳይት መደባት እውን ኣሎ። ልዕሊ ኩሉ ከዓ ናይ ምዝንጋዕ። ሕጂ ስራሕ ደይኮነ ፍርቁ ስራሕ ፍርቁ ምዝንጋዕ እዩ። እዞም ኣሕዋተይ ግን ንዘናጋዕ ኢና ማለት እዩ። ጽቡቅ፣ ጽቡቅ ናይ ምዝንጋዕ ግዜ ይኹነልኩም። ብጣዕሚ እየ ደመስግን። ኣብ መንጎ ቡንኩም ኢና ኣቲናኩም ዘለና እሞ የቐንየልና። ቴንክ ዩ። ሃቭ ፋን። ስዋ እውን ኣሎ፣ ክሰትዩ ትኽእሉ እዮም። ናይ መርዓ ስዋ ኣምጺኹም ኣለኹም። ጽቡቅ ሼር ክንገብር ኢና። ቴንክ ዩ በሉ ጋይስ። የቐንየልና። ኣረ፣ ኣረ፣ እሺ፣ ኣረ። ኣራይ፣ ማማ፣ ምሳኽን ከዓ ክንላለ፣ ካበይ ኢኽን መጺኽን፣ መን ኢኽን ትበሃላ፣ ኣላልያና መልእኽቲ ተለክን ከዓ ተመሓልፎ። ኣራይ፣ መርሓባ ዝወደይ፣ ከመይ ኣለኻ? ኣምላኽ ይመስገን። ኣነ ምሕረት እበሃል፣ ምሕረት ሃብተሚካኤል፣ ካብ ሻርለት ኖርዝ ካሮላይና መጽየ፣ ምስ በዓል ቤተይ ኪዳነ። እወ፣ ጽቡቕ። እወ። እንኳዕ ደሓን መጻኹም። እንኳዕ ደሓን ጸናሕኩም። ብጣዕሚ ደስ ዝብል፣ ንሕና ሕጉሳት ኣለና። ሕጂ ርኢኻዮ ንፋስ ዓድና ንህርም ኣለና። ኣብ ጋሕቴላይ ኮይንና ምሳኻትኩም ንውደስ ኣለና። እግዚኣብሔር ይመስገን ኣብዚ ዘብጽሓና። እዞም ደቀይ፣ እወ፣ ደሓን ሕተተኒ ተኣኻትለኒ። ጽቡቕ፣ ከመይ ኣሎ እዚ ቅንያት ናይ ፈንቅል? ከመይ መጺኹም ጉዕዞ? ሕጂ ጋሕቴላይ ኢና ዘለና። ኣብዚ ኸ ከመይ ዓይነት ቫይብ ኣሎ? እዚ እንታይ ክትብልዮ? እቲ ኩነታት ናይ መገዲ ምዝንጋዕ። ጽቡቕ መጺና፣ ብጣዕሚ ደስ ዝብል። እወ፣ ጽቡቕ መጺና። ኣብዚ ምስ መጻና ኸ ርኢኻዮ፣ ንዋደስ ኣለና፣ ንቃደስ ኣለና። ብጣዕሚ ጽቡቕ። ዓድኻ ጥዑም እዩ ኩሉ ግዜ። ናይ ብሓቂ። ሰላሙን እቲ ርግኣቱን እቲ ኣየሩን፣ እዚሲ ነዚ ደይረኣየ መቸም እግዚኣብሔር ንኽርእይዎ ከዓኒ ተስፋ ንገብር ኣሕዋትና። ጽቡቕ፣ ጽቡቕ። እንታይ ኣሎ ተመሓልፎዮ መልእኽቲ ብምኽንያት እዚ እዋን ተራኺብናሉ ዘለና? እወ፣ ሎመዓልቲ ክቡር መዓልቲ እዩ። ኣክቹዋሊ ጽባሕ እዩ ዝጅምር። ሎሚ ድዩ ጀሚሩ? ሎሚ ጀሚሩ ኣሎ። ኦኬ፣ ብሩኽ መዓልቲ እዩ ሎመዓልቲ። ናይ ፈንቅል ኣብዚ ዘብጽሓና ንልኡል ኣምላኽና ነመስግኖ። ንጀጋኑና ከኣ ኩሉ ግዜ ዓወት፣ ብፍላይ ከኣ ምስዚ ሕጂ ናይ ኢትዮጵያ ንሃና ኣባ ከምዚ እባ ድብልዎ ደለዉ ንሕና ሓኒና ኢና መጺና ደለና። እዚ በዓል እዚ ክብዕል ብጣዕሚ ኣነ ዝስምዓኒ ሕጉስቲ እየ። ዓሚ እውን ኣብዚ ነይረ፣ ሕጂ እውን ንዓ ክረክብ እየ። ኣብ ሰሙን እየ ገረ ካብ ድመጽእ። እወ፣ ደስ ኢልኒ፣ ተሓጉሸ መጺአ ኣለኹ። ሕጂ ኤርትራውነት ክቡር መንነት ጥራሕ እየ ክብሎ ዝደሊ ንህዝቢ ኤርትራ። ንኹሎም ከኣ ጀጋኑና ኣሕዋትና ከኣኒ ዓወት ንሓፋሽ። እዞም ደቀይ፣ የቐንየልና፣ ዓወት ንሓፋሽ። የቐንየልና፣ የቐንየልና። ጽቡቕ፣ ጽቡቕ፣ ጽቡቕ። ቴንክ ዩ፣ ቴንክ ዩ። ንሕና ኸኣ ነመስግን። ጽቡቕ ናይ ምዝንጋዕን ናይ ምስታፍን ክኾነልኩም ከኣ ንምነየልኩም። ኣሜን። ንዓኻትኩም ከኣ የቐንየልና በዞም ደቀይ። እወ፣ ንዓኻ ከኣ ሰብስክራይብን ሸርን በሉሉ እዞም ነዚ ወድና፣ ንፉዕ ወድና ከኣ እኒሄልኩም ኣብዚ። እወ፣ ኩልና ክንከታተለካ ኢና። እታ ሽም ትበና እሞ። ጽቡቕ። ንሕና ከኣ ንከታተል። ሳሚ ስኮፕ እያ ትብል እታ ቻነል። ክህበኪ እየ ደሓን ክስታይ ንገብር። ፈሎ ክንገብረካ። ሓራሽ የቐንየልና። በቃ ጽቡቕ ምዝንጋዕ ግበረልኩም በሉ። ኩልና፣ እሺ፣ ኩልና። ኣሜን፣ ሓጎሰና። ኣሜን፣ ኩልና። ሓጎስ ይሃብኩም። እሺ፣ እሺ። ሽምኪ ክላለየኪ? ሄቨን ኤልያስ። ሄቮ፣ ሄቮ ካበይ ኢኺ መጺኺ? ካብ ኣስመራ። ኣበይ ገዛውትኹም? ሓድሽ ዓዲ። ብሓቂ? ኦ፣ ጽቡቕ። እሞ ከመይ ኣሎ መገዲ፣ ከመይ ተጓዒዝኩም መጺኹም? ማራ ጽቡቕ፣ በቃ ብጣዕሚ ኩነታት ኣየር ጥዑም ኣሎ። ማራ ጽቡቕ ምዝንጋዕ። ዓመታዊ ዲኺ ትመጽኢ ናብዚ? እወ፣ ሳልሳይ ዓመተይ መጽእ ኣለኹ። ኦኬ፣ ጽቡቕ። ከመይ እሞ ፈንቅል ኢንጆይ ዶ ትገብሪ፣ ትዘናግዒ ኣለኺ? ማራ። ፍሉይ ኣሎ ድዩ? ገና እኮ ኣይበጻሕናን ኣለና ዲና፣ ስጋብ ሕጂ ግን እንታይ ኣሎ ፍሉይ ነገር ዝረኣኺ? ኩነታት ኣየር ማራ እዩ ጥዑም። ኦኬ። ባሕሪ ኸኣ ብዓብዩ፣ እቲ ባሕሪ ማራ በቃ ብጣዕሚ ዘይድገም። ናይ ብሓቂ። ኣነ እኮ ስጋብ ሕጂ ካብዚ ከለኹ ከማንሲ ይጨንወኒ ኣሎ ናይ ባሕሪ እዚ ጨና ዝገርመኪ። ኣነ ብጣዕሚ እየ ዝፈቱ። ጽቡቕ ምዝንጋዕ ግበረልኪ። ክንራኸብ ኢና ኣብ ማሳዋ። ባጽዕ፣ እሺ፣ እሺ። ጽቡቕ፣ ቴንክ ዩ። ጽቡቕ ናይ ስራሕ ግዜ ከዓ ንዓኻ። ኣሜን፣ ኣሜን። ትከታተለ ዲኻ ስኩፕ ሳሚ? እወ፣ እወ፣ ይከታተሉ። ኢንተርቪው ትገብሮ ገለ ይርእዮ እየ። ሲዶን ረዲ ማራ ደስ ኢላትን ንሳ። ይደጋግሞ እያ ከምኡ ኣነ። ብእውነት? ጽቡቕ፣ ጽቡቕ። ቀጽሎ። ቴንክ ዩ። ጽቡቕ ስራሕ ኢኻ ትሰርሕ። ቴንክ ዩ፣ ቴንክ ዩ። የመስግን። ኣነ በዚ ኣጋጣሚ እዚ ተተባቢዐ ኣለኹ። ዝገርመካ ሓንቲ ካብቶም ደጋፊት ናይ መደበይ እውን ረኺበ ኣለኹ ማለት እዩ። ጽቡቕ መለሊት፣ የቐንየለይ። ክንራኸብ ኢና። እሺ፣ ቴንክ ዩ፣ ቴንክ ዩ ማይ ዲር። ክቡራት ተኸታተልቲ፣ ከምዚ እንዳበልና ነዚ መደባት ከም ኣብዚ ከም ዝወዓልኩም ምሳና ከም ዘለኹም ጌርና ክነቕርቦ ኢና። ምክትታልኩም ኣይተቋርጹ። ገና መደብና ግን ቀጻሊ እዩ ዘሎ። መትከሉ ዘጽንዐ ፍትሕና ምጋሻ፣ ጸርጊ ዝበናጥስ እሙን መናገሻ፣ ዘርኢ ጸጋማት እዩ ዘፋነወ ጋሻ። እንሆ ከም ወትሩ ደው ኢሉ እቲ ጅግና። ዘነበ ዝናብና ሕየትና ዘዘረዮ፣ ማእኮት ጸጋና ባዕሉ ዝጸሓዮ። ሕሰም ወፀን ወፀን ንርሑቕ ኣሳሊዎ። ገና ብንኡሱ ርሑ ዝወፈዮ፣ ርሑ ዝወፈዮ። ጎበዝና ኮርዒዳ ስራሕ ሰላም ዝናሩ ዕጥቁ ራሕሱ ዝደጋግም፣ ብዳንጋ በድራጋ መሬቱ ዝስልም፣ ብደሙ ርሓጹን ማይ ቤቱ ዝቕልም። ኣንበሲት ዝያዳ ሰራሒ ሰላም ዝናር ዕጥቃ ቅያ ዝደጋግም፣ ብዳንጋ በድራጋ መሬቱ። ክቡራት ተኸታተልቲ፣ ቁሩብ ምስይ ዝበለ እዩ እቲ እዋን፣ ግን ሕጂ ልክዕ ሰዓት 6:30 ኮይኑ ኣሎ። ናብ ባጽዕ በጺሕና ኣለና። ኣብ ጋሕቴላይ ቡን ክንሰቲ ክንበልዕ ክንብል ቁሩብ ግዜ በሊዕና። ብዝኾነ ናብ ከተማ ባጽዕ ብሰላም ኣቲና ኣለና። ቅያ ፈንቅል ንወለዶታት ዝብል ጭርሖ ቅድሜና ኣሎ። መበል 36 ዓመት ጽምብል ቅያ ስርሒት ፈንቅል እዩ ዝካየድ ዘሎ። እንኳዕ ብሰላም በጻሕና ኩላትና። ነዚ መደብ ትከታተሉ ዘለኹም ኩላትኩም ድማ ናብ ውሽጢ ባጽዕ ሒዘኩም ክኣቱ እየ ሕጂ። እዚ ብርሃን ከይጸልመተ ከሎ ድማ ክነዛውረኩም ክፍትን ኢና። ቁሩብ ሓደ ሓደ ሰባት ተረኺብና ከዓ ክነዘራርብ ኢና። ሰናይ ምክትታል። ኣሎ ገና፣ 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 ነዚ ግርማ ሃገር፣ ሕጂ እውን ገና። ኣሎ ገና፣ ሓደን ክንዲ ሽሕን መናሻ ዝውለድ። ኣሎ ገና፣ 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 ከርጋይ መጻብቦ እናሓደረ ዘስውድ። ንሞት ረጊጹ ዘድሓነ ንዓዱ። ህቦምና ንፋስ ዘውዘበለ ብኢዱ። ዓቐብ ፈተነ ከም ብራን ጠቕሊሉ። ሆየ ንበለሉ ሆየ፣ ሃየ ንበለሉ ሃየ፣ ሆየ ንበለሉ ሆየ። ነዛ ሃገር ዘድሓነ ንበይኑ መትከሉ ኣሚኑ። ሕጂ እውን ገና። ገና ገና፣ እቲ ጀንዳ ድማዕበል። ኣሎ ገና፣ ገና ገና። ኦኬ፣ እዚ ከባቢ ንሪኦ ዘለና ኩትሚያ ይበሃል። እዚ በፂሕናዮ ዘለና ቦታ ኩትሚያ እዩ ዝበሃል። የማና ፀጋምና ዘሎ ማለት እዩ። ውሽጢ ባፅዕ ንኣቱ ኣለና። ንሞት ረጊፁ ዘድሓነ ንዓዱ። ህቦምና ንፋስ ዘውዘበለ ብኢዱ። ዓቐብ ፈተነ ከም ብራን ጠቕሊሉ። ሆየ ንበለሉ ሆየ፣ ሃየ ንበለሉ ሃየ። ዘለና። ብልሙድ ኣጸዋውዓ ደቂ ባጽዕ እዩ ብሎኮ ዝበሃል፣ ወይ ከባቢ ሲነማ ማለት እዩ። እዚኣ ሕጂ እዛ ትወስደና ዘላ መገዲ ኸዓ ናብ ቀጣን ስጋለት ትወስድ መገዲ እያ። ኣብዚ ከም ትርእይዎ ዘለኹም ብየማነ ጸጋምና ብዙሕ ህዝቢ እዩ ዘሎ። ሰለብሬት ዝገብር ኣሎ፣ ገሊኡ ድሽምት፣ ገሊኡ ድሕንሽሽ። ልክዕ ፌስቲቫል እዩ። ኣብዚ እውን ኣለዉ ዲጄ ዳሓዙ። እዚ ብምሉእ ሰብ ኣብዚ የማና ሸነኽ ዘሎ ዳሳት ተተኺሉ ብዙሕ ሰብ እዩ ዝናፈስ ዝዘናጋዕ ዘሎ። እዚ ጎደና ድማ ከም ትርእይዎ ብመብራህቲ፣ ብድሙቕ መብራህቲ ኣብ ለጭሊጩ ኩሉ ግዜ ከም ትርእይዎ ማለት እዩ። ሎሚ ሓድሽ ነገር ኣይኮነን። ኢንፋክት ኣብ ስኮፒ ሳሚ ስለ ዝኾነ እዩ ከም ሓድሽ ንፍንዎ ዘለና ማለት እዩ። ሕጂ ልክዕ ቀጣን ስጋለት ንሰግር ኣለና። ኣብዚ ብዙሕ መስዋእቲ ኣጋጢሙ እዩ። ኣብዚ ብዙሕ ነገር ሓሊፉ እዩ። ጅግንነት ዝተገበረሉ ቦታ እዩ። ብየማን ወገን ናይ ዘለናዮ ድማ ባሕርና ንሪኦ ኣለና፣ ብየማንናን ጸጋምናን። እዚ መደብ እዚ እንዳተኸታተልኩም ከዓ ሼር ምግባር ኣይትሕመቑ። ባይዘወይ ዝገርም ነገር ባጽዕ ኣብዚ እዋን እዚ ኣዝዩ ሃሩር ኣይኮነን ዘሎ። ነቲ ኣብ ከበሳ ዝነብር እዩ ሙቐት ዘሎ ኮይኑ ዝስምዖ እምበር ነቲ ወዲ ዓዲ ደራሪቦም እዮም ዘለዉ እንተርኢናዮም። ንዓና እውን ኣዝዩ ጥዑም ኩነታት ኣየር እዩ ዘሎ። ኣዝዩ ሃሩር ክትብሎ ኣይትኽእልን ኢኻ። ዝሑል ከዓ ክትብሎ ኣይትኽእልን ኢኻ። ንፋስ ኣሎ። ኣዝዩ ጥዑም ክሊማ እዩ ዘሎ። ብሸነኽ ጸጋም እዚ ንሪኦ ዘለና ድማ ታንክታት፣ ስርሒት ፈንቅል ዝሐረራ ታንክታት እየን። ጆጋር፣ ኮማንደር፣ ታይገር ኣብዚ ኣለዋ። ኣብዚ ከም ሓወልቲ ኮይነን ድማ ማይ ዝጭንጉዓ ዘለዋ ማለት እዩ። እዚ በፂሕናዮ ዘለና ቦታ ቤተክርስትያን ማርያም እዩ። ኣስተርእዮ ብሰላም ኣቲና ኣለና። ከምቲ ብሰላም ዘበገሰና ከዓ ብሰላም ኣቲና ኣለና። ኣንቲ እፎይ ንገርለይ ቶሎ፣ ወረ ሳሕል ደሃይ ይስማዕ ኣሎ። ንገርዮም ኣብጽሕለይ ቶሎ፣ ገምበል ሳሕል ባኑ ውላዕ ኣሎ። ሰላም፣ ከመይ ጸኒሕኩም ዝኸበርኩም ተኸታተልቲ ስኩፒ ሳሚ? እዚ መደብ እዚ ስኩፒ ሳሚ እዩ። ከምቲ ዝረኣኹሞ ካብ ኣስመራ ተበጊስና ከተማ ባጽዕ ኣቲና ኣለና። ኣብዚ ቦታ እዚ ኣብ ማእከል ባጽዕ እየ ዘለኹ። ብድሕረይ ከዓ እተን ኣብ ምሕራር ፈንቅል፣ ስርሒት ፈንቅል ዓወት ኣንጸባሪቐን ኩልና ከም ንፈልጦ ማለት ሓድሽ ነገር ኣይኮነን። ብድሕረይ ኣለዋ በዓል ጆጋር፣ ታይገር፣ ኮማንደር ኩልና ንፈልጠና ኣብ ምሕራር ናጽነት ባጽዕ ከዓ መስዋእቲ ዝገበሩ ጀጋኑ እውን ኣብ ውሽጠን ሓሪሮም እዮም። ንዝኽሪ ናይ ፈንቅል ኢልና ኢና መጺና ዘለና። ነዚ መደብ እዚ ዝተማቒርኩሞ ክትኮኑ ተስፋ ንገብር። ቁሩብ ድኸም ስለ ዘለና ነቲ ተብዛሕና እውን ይቕረ ግበሩልና። ኣብ ከተማ ክንከይድ ኢና። ኣብ ከተማ ዘለዉ ከዓ ክነዘራርብ ኢና። መደብና ብጽቡቕ ትከታተልዎ ክትህልዉ በዓል ሙሉእ ተስፋ እየ። እንኳዕ ደሓን መጸና። ንባጽዕ ውሽጢ ክንኣቱ ኢና። ኣሰይ ኣሰይ ክጽምብል ልደተይ፣ ርብዒ ዘመን ኮይኑ ናጽነተይ። እዛ ዕለት ዕለት ተዘክሮ፣ ባና ሓጎስ ዘዝዓሰሎ። ሳሕለይ ሳሕለይ ኣታ እዛ ሳሕለይ ፈጻሚት መብጽዓ ዋሕስ ናይ መትከለይ ዶምቦ ቤት ማኢመት ዓራርማ ዓለይ ኣይትለዓል እንዶ ጎበዝ። ሰላም፣ ከመይ ኣምሲኹም ክቡራት ተኸታተልቲ? እዚ ኣብ ከተማ ባጽዕ ኮይና ንፍንዎ ዘለና ፍሉይ መደብ እዩ። በዚ ንፍንዎ ዘለና ድማ ብምኽንያት በዓል ፈንቅል ነካይዶ ዘለና ዝተፈለየ መደብ እዩ። ዝገርመኩም ዓንቶይ ኣዝየ ደኺመ ነይረ፣ ክዛረብ እውን ይኽእል ኣይነበርኩን። ሕጂ ግን ተሓዲሰ፣ ደራሪ ተደሪረ፣ ዓሳይ በሊዐ፣ ሓደ ክልተ ቢራ ኸኣ ተዓቢለ ገለ መጺአ ኣለኹ። እዚ ዘለናዮ ቦታ ናብ ወደብ ባጽዕ ዝወስድ መገዲ ኢና ዘለና። ኣብዚ ከባቢ ኸኣ ብዙሕ ህዝቢ ደገ ወጺኡ መኪንኡ ዓሽጉ ዝበልዕ ይበልዕ፣ ዝሰቲ ይሰቲ እዩ ዘሎ። ኩሉ ሰብ ይዘናጋዕን ይሕጎስን ኣሎ። ሓጎሱ ብዝተፈላለየ መገዲ ይገልጽ ኣሎ። ብጀካ እዚ ኣብ ላዕሊ ኮራል ከባቢ ድማ ናይ ፋሽን ሾው መደብ ኣሎ። ናብኡ ኬድና ብዛዕባኡ እንታይ ይግበር ከም ዘሎ፣ እቲ ናይ ፋሽን ሾው መደብ ከመይ ይካየድ ከም ዘሎ እውን ናባኹም ክነብሎ ኢና ብሕጽር ዝበለ መገዱ ማለት እዩ። እዚ ዘለናዮ ቦታ ድማ ፖርቲኮ ይበሃል። ብዙሕ ሰብ ኣብዚ ጎደና ብሓጎስ እዩ ዝዛወርን ዝዘናጋዕን ዘሎ። ከምኡ እንዳበልና ሎማዓንቲ ምሸት ምስ ዝተፈላለዩ ደቂ ባጽዕ ይኹኑ ደቂ ኣስመራ ይኹኑ ካብ ዝተፈላለዩ ኤርትራ ከተማታት ሃገርና ዝመጹ ሰባት ሒዝና ክነዕልለኩም ኢና፣ ክንጻወት ኢና፣ ክንስሕቕ ኢና። ዝጠዓም ተሎ ኣብ ጎደና ከይድና ኸኣ በዓት ዝብላዕ ዝስተን ኣሎ። እንዳጠዓምና እንዳስተና ብሓንሳብ ክነምሲ ኢና። ኢንጆይ ንግበሮ፣ ሎማዓንቲ ፍሉይ መደብ እዩ። ሰላም ክቡራት ተኸታተልቲ፣ ሕጂ ድማ ሓንቲ ኣብተን ሞዴል ናይ ፋሽን ሾው ዝሳተፋ ሞዴሊስት ሒዘልኩም መጺአ ኣለኹ። ምስ ሽማ ከተላለየና እያ፣ እንታይ እያ ክትገብር መጺኣ፣ ምስ ሞያኣ ሕጽር ዝበለ ዕላል ክንገብር ኢና። ሽምኪ መን እዩ? ሄሮን ምስግና እበሃል። ሄሮን ምስግና። ጽቡቕ ሌላ ሄሪ። ከመይ ኣለኺ? ጽቡቕ። ባጽዕ ከመይ ኣሎ? ማራ ጽቡቕ። ጽቡቕ ኣሎ። እቲ ኩነታት ኣየሩ ኮይላ ትሪኦ ከለኻ ከማን ማራ ጽቡቕ ኣሎ መስለኒ። ብጣዕሚ፣ ብጣዕሚ። ጽቡቕ። ሄሮን፣ እንታይ ክትገብሪ ኢኺ መጺኺ ሕጂ? ሾው፣ ሞዴሊንግ ከርኢ። ኦኬ። ንመጀመርታ ግዜ ዲኺ ሞዴል ትገብሪ ዘለኺ? ቅድሚ ሕጂ ሞዴል ጌርኪ ነይርኪ ዲኺ? እንዳገለጽክለካ። ያ፣ ቅድሚ ሕጂ ይገብር ነይረ። እዋ። ብሕጂ ኸኣ ብዙሕ ትምህርቲ ክወስደሉ ይደሊ። እዋ። በቲ ስራሕ ማዕቢለ ኣብ ዝለዓለ ደረጃ ክበጽሕ እየ ዝደሊ። ኦ፣ ጽቡቕ። ንኣብነት እንታይ ክትኮኒ ትደሊ? ሞዴል ምስ ኮንክሲ ራእይ ኣለኪ ዶ? ሕጂ ሞዴሊንግ ሲ ምስ ቅርጽኺ ጥራይ ወይ ምስ ናይ ፋሽን ክዳውንቲ ጥራይ ድዩ? ዋላስ ሞዴል ኮንኪ፣ ኣብነት ኮንኪ፣ ዝተፈላለየ ናይ ከምዚ ናይ ዓበይቲ ሞዴላት ዝገብርዎ ትገብሪ ትደሊ ኢኺ? ያ፣ ዋ። እዋ። ግድን። እንታይ ትገብሪ ኣብ ዝለዓለ ትደሊ? ደረጃ በጺሐ፣ እዋ። ንሃገረይ ከጸውዕ ይደሊ። ጽቡቕ። ሞር ኣበይ ኢኺ ትግደሲ? ኣብ ቱሪዝም ዲኺ ትግደሲ? ኣብ ታሪኽ? ኣበይ ትግደሲ? ኣብ ታሪኽ። ኣብ ታሪኽ ትግደሲ። ሶ ኤርትራ ብታሪኻ ምስ ዝተፈላለየ ዓለም ኣብ ሓደ ደረጃ ምስ በጽሓስ ከምኡ ዓይነት ድሌት ኣለኪ ማለት እዩ። ጽቡቕ። ሎማዓንቲ እንታይ እዩ ዘለኩም መደብ? ሎማዓንቲ ኣብዚ ጎልደን ኤቭ ዝበሃል ኣሎ። ኣብ መደብ ኣዳሊና ኣለና። ኣይ ሆፕ ክንዕወት፣ ጽቡቕ ስራሕ። ኦኬ፣ እንታይ እዩ ዘሎ? እቲ ውድድር ድዩ? ዶስ ፋሽን ሾው ጥራይ እዩ ዘሎ? ፋሽን ሾው ኣሎ። ላይፍ ኣሎ፣ ደርፊ። ከምዚ ናይ ጋዕዳ መደብ ገለ ኣለና። ኣሎ፣ እዋ። ጽቡቕ፣ ጽቡቕ። እሞ ብጣዕሚ ጽቡቕ መደብ ክኾነልኩም ከኣ ንሕና ንምነ። ብምኽንያት በዓል ፈንቅል እዩ እዚ መደብ ንሕና ነካይዶ ዘለና። መልእኽቲ ተመሓላልፍዮ መልእኽቲ እንታይ ኣለኪ? ንኹሉ ህዝቢ ኤርትራ፣ እዋ። ኣብ ውሽጥን ኣብ ወጻእን ዘሎ እንቋዕ ናብዚ ክቡር በዓል ኣብጽሓና ይብል። ኣሜን። ንስድራ ቤተይ፣ ጽቡቕ። ነዛ ሃገር ተሰዊኦም ዋጋ ከፊሎም ዘምጹልና ስዉኣት ከኣ ክብሪ ይኹኖም ይብል። ኣሜን። ናይ ብሓቂ። ታንክ ዩ። ጽቡቕ ሓሳባት እዩ ዘለኪ ከም ዝሪኦ ዘለኹ። ሕጂ ብዙሓት ጽቡቕ ዘረባ ዝዛረቡ ወይ ጽቡቕ ዝሓስቡ ገለ ኣይመስለካን እንድዩ። እቲ ሓሳባት ገለ ክሪኦ ከለኹ ግን ጽቡቕ ብታሪኽ ንኤርትራ ጸዊዕክሲ ምስ ዓለማት ክትላለዩ ትደልዪ ማለት እዩ ዝኸውን ዘሎ። ብጣዕሚ ጽቡቕ። ነብስኺ ባይ ዘ ወይ ቅጥን ዝበለ እዩ። መልክዕኺ ከኣ ጽቡቕ እዩ። ቆርበትኪ ከኣ ዝኾነ ሜክኣፕ ይርእየሉ የለኹን። እንታይ እንታይ ክትገብሪ ነብስኺ ቅርጽኺ ንምሕላው? ኣነ እንታይ ይብል መሲልካ ሳሚ፣ ዝኾነት ጓል እቲ ናታ ኔቸር ሕብሪ ክትቅይሮ ኣይደልን እየ። ብፍላይ ከኣ እዘን ኣብ ሞዴሊንግ ዘለና ኩላትና ገለ ሕብርና ጽቡቕ ጽቡቕ እዩ ናይ ኩላትና። እዚ ብዙሓት ኣለዋ ዘባላሽውኦ፣ ክቐይሓ ኢለን ገለ መለ ገለ ብዙሕ ነገር ዝግበር ኣሎ። እሱ እንተነወግዶ ይሓይሽ ይብል ኣነ። ሕብርናስ ኤርትራውያን ጽቡቕ እዩ ሕብርና፣ ናይ ሓበሻ ሕብሪ ብጣዕሚ እዩ ጽቡቕ። ጽቡቕ ብጣዕሚ። ቅርጽኺ ኸ እንታይ እንታይ ትገብሪ? መግብኺ እንታይ ኣመጋግባኺ ብፍሉይ ትምገቢ ዲኺ ዶስ ናቹራሊ? ኖ፣ ኖ፣ ባዕለይ ዝበልዕ ማለት እዩ። ጾም ክትሓድሪ ገለ ትውዕሊ ገለ ክትመስሊ ክርእየኪ ከለኹ። ይመስል። ማራ እየ ክበልዕ ማለት። ማራ። ይገርም እዩ። ብዙሓት ሰባት ነዚ ናት ቅርፂ ዝምነዮ ሰብ ብዙሕ ከም ዘሎ ኣነ ርግፀኛ እየ ኢለ። ስለዚ ዋላ ሓንቲ ኔቸር እዩ ወይ ተፈጥሮ እየ ክትብል ዘለኹ ማለት እዩ። ባይ ዘ ወይ ሎማዓንቲ እውን ፅቡቅ ዓወት ንምነየልኪ፣ መደብኩም ፅቡቅ ክኸውን ንምነ። መፂና ክንዘዋወር ኢና። ግድን። ኣብ መወዳእታ መልእኽቲ ተመሓላልፍ እየ እንድሕር ኣሎ ኮይና። ንኩሉ ህዝቢ ኤርትራ ኣብ ውሽጥን ኣብ ወፃእን ዘሎ እንኳዕ ናብዚ ክቡር በዓል ኣብፅሓና ይብል። ንስዋኣት ኣብዚ ነዚ ብርሃን እዚ ክንርኢ ዝገበሩና ንሶም እዮም። ክብሪ ይሃቦም ይብሎ። ኣሜን። ፅቡቅ። ስድራኺ የዋና ትብል እንዲኺ? ንስድራይ፣ ንኩላቶም ፈተውተይ፣ ፅቡቅ። መሓዙተይ፣ ኩላቶም ደገፍቲ። ኣብዚ ስራሕ ደገፍተይ። ፋን ገለ ኣለዎ ዶ? ኤራ ገለ። ግድን፣ ዋላ ስኻ መፂኻ ብኣማትና። ከምኡ ንብልና ታፔላ ስሪሕና መፂና ገለ ሳፖርት ክንከፍልና። ብሩኽ ምሸት ይግበሮ። ዳሕራይ ክንዘዋወር ርሑስ በዓል ስርዓት ቅንያት ፈንቅል ይኹነልና። ንራኸብ ኢና ፅባሕ እውን ነዕልል ፅቡቅ ጌርና። ኣራ ኤራኒ፣ ቴንክ ዩ። ብሩኽ ምሸት ማይ ዲር፣ ቴንክ ዩ። ሰላም፣ ከመይ ኣምሲኺ? እግዚኣብሔር ይመስገን። ሳሚተይ ሰላም ድዩ? ደሓን ዶ? ጽቡቅ ኣምላኽ። ዮርዲ ምዃንኪ ኣነ እኳ ስለ ዝፈልጠኪ ጸገም ዘለዎ ይኾነ፣ ግን ተዓዘብቲ ክላለዮም ስለ ዘለዎም ዮርዲ መን እያ? እንታይ ክትገብር እያ መጺኣ ክትነግረና። ኦኬ፣ ስመይ ዮርዳኖስ ዑቕባገብርኤል ይበሃል። ኣብዚ መጺአ ዘለኹ ሜክኣፕ ክገብር እየ መጺአ። ብምኽንያት በዓል ፈንቅል ኣብዚ ሞዴላት ኣለዋ፣ ንዕን ሜክኣፕ ክገብር እየ መጺአ። ኦኬ፣ ቅድሚ ሕጂ ኣብ ኤሪ ቲቪ ርእየኪ ነይረ፣ ብዛዕባ ሜክኣፕ መምህር ምዃንኪ ከዓ እፈልጥ እየ። ሕጂ እዚ እውን ሜክኣፕ ክትገብሪ ኢኺ መጺእኺ ዘለኺ ብምኽንያት ናይ ፈንቅል። እንታይ ደሎ ፕሮግራማት? ሕጂ እኮ ኣብዚ ናይ ጎል ዘሎ ሾው ኣለና። ሾው ኣብኡ ሜክኣፕ ክገብር እየ መጺአ። እንደገና ናይ ሜክኣፕ መምህር እየ። ኣብ እንዳ ኢብራሂም ቦዲ ማሳጅ ከም መምህር ኮይነ እየ ዝሰርሕ። ናይ ሜክኣፕን ናይ ጨጉርን ማለት እዩ። ብጣዕሚ ጽቡቕ። ክንደይ ተምሃሮ ኢኺ ኣፍሪኺ ዘለኺ ክሳብ ሕጂ ዮርዲ? ካብ ረኸብክኺ መደብ ክንሰርሓልኪ ንሓደ መዓልቲ ግን ስጋብ ንሰርሓልኪ። ክሳብ 500 ገለ ዝኾና እየን። ተምሃሮ ኣፍሪኺ ኣለኺ። ኣብ ሜክኣፕ ጥራይ ድዩ ዋላ ካልእ ትምህርየን ዝተሰልጥነን ነገራት ኣሎ እዩ? ኣብ ሜክኣፕን ሄር ስታይልን እንድየ ዝነጥፍ። እዛ ናይ ሄር ስታይል እኮ ሕጂ ኢና ጀሚርናያ ገለ፣ እሰን ግን ክሳብ 76 ገለ ተምሃሮ ሕጂ ንመመረቕታ በቒዐን ኣለዋ። በቒዐን ኣለዋ። እዋ። ኣብ መደብና ክንዝርግሖ ኢና እቲ መደብኩም ከኣ ፍቓደኛ ተኾንኩም ማለት እዩ። እኳ ደኣ ከምዚ ግዜ ካብ ሃብከና ጸገም የለን ሳሚ ሓወይ። ጽቡቕ ዮርዲ። ሶ ብምኽንያት በዓል ፈንቅል ኣብዚ መጺእኹም ኣለኹም፣ ድምቀት ሂብኩሞ፣ ወሲድኩሞ ኣለኹም፣ መደብኩም መጺና ከኣ ክንከታተሎ ኢና። ናይ ዮሃና መልእኽቲ ክትህቢ ከኣ ዕድል ክብለኪ ዮርዲ። መጀመርያ ንሳሚ ስኩፕ Thank you. ከመስግነኩም። ንኹሉ ህዝቢ ኤርትራ እንቋዕ ናብ 36 ፈንቅል ኣብቅዓኩም እብል። ኣሜን፣ ኣሜን። Thank you. ካልእ ንስድራ ዮሃና ኣይትብልን? ስድራ ከዓ ስፔሻሊ ንወለደይን ንኣሕዋተይን ንመሓዝተይን ኣብዚ ነዚ ዘለኹ ክበቅዕ ዝሓገዙኒ ዝደገፉኒ ኩሎም ደገፍተይ ከዓ በዚ ኣጋጣሚ ከመስግኖም ይደሊ። ጽቡቕ፣ ጽቡቕ። ንሕና እውን ኣብ ስራሕኺ ዓወትን ኣሳልጦን ንምነየልኪ። በዚ ሕጂ ሙቐት እዩ ዘሎ። እንታይ ሜክኣፕ ኢኺ ክትገብርለን? ንኣብነት ሙቐት እንተኾይኑ ሲ፣ እቲ ኣካላት እንድሕር ድርህጽ ኮይኑ ወይ እንታይ ኢኺ ክትገብሮ? ቁሩብ ሙቐት ደሓን እንድዩ ዘሎ፣ ግን ብተዛማዶ ክትሪኦ ከለኻ ሲ፣ ኣብ ሙቕ ዝበለ ቦታ ከመይ ጌርካ እንታይ ዓይነት ሜክኣፕ ኢኻ ትገብር? ሕጂ እኮ ምስ ማራ ሙቐት ኣይኮነን ዘሎ። ኦልሞስት ግን ኣብ ደሓን ዝኾነ ኩነታት እዩ ዘሎ። ሕጂ ፍኹስ ዝበለ ሜክኣፕ ኢና ክንገብር፣ ስፔሻል ኣብዚ ናይ ዓይኒ ዝስራሕ ፍኹስ ዝበለ ፋውንዴሽን ገለ እናገበርና ንሰርሕ ኢና። ጽቡቕ፣ ጽቡቕ። ኣብ ስራሕኻ ዓወትን ኣሳልጦን ይምነየልኪ ዮርዲ። መደብኩም መጺና ክንከታተሎ ኢና። የቐንየልና፣ ንሕና ከዓ ነመስግነኪ። ኦኬ፣ ርሑስ በዓል። Thank you, thank you. እሺ፣ ቻው። ክቡራት ተኸታተልቲ፣ ብዙሓት ካብ ደገ ዝመጹ ኤርትራውያን ኢና ነዘራርብ ዘለና። ኣብ ውሽጢ ዓዲ ዝጸንሑና እውን ነዘራርብ ጸኒሕና ኢና። ሕጂ እውን ካብ ካናዳ ዝመጸ ጣዕመ ዝበሃል ምሳይ ኣሎ። ምሉእ ስሙን ሓበሬታኡን ኣበይ ከም ዝመጸ ከዓ ባዕሉ ክነግረና እዩ። ክንላለየካ። ኦኬ፣ ማዕረይ ጣዕመ በሃል። ጽቡቕ። ካበይ ኢኻ መጺኻ? ዝመጻእኩሉ ካብ ካናዳ እንድየ መጺአ። እዋ። ቶሮንቶ ማለት እዩ። ኣብኡ እየ ዝቕመጥ። ጽቡቕ። ከመይ፣ እንኳዕ ደሓን መጻኻ መጀመርታ። እንኳዕ ደሓን ጸናሕካ፣ እንኳዕ ደሓን ጸናሕኩም ኩልኩም። ኣሜን። እዚ ኩሉ፣ እዚ ከመይ ኣሎ፣ እዚ ቅንያት ናይ ፈንቅል? ኩነታት ናይ ፈንቅል ሕጂ ሓድሽ ኣይኮነን። ሕጂ ኣነ ንባዕለይሲ ራብዓይ ግዜ ገለ ዝመጽእ ዘለኹ ናብዚ ማለት እዩ። እዋ። ኣብ 2 ዓመት ገለ ይመጽእ እየ። ሕጂ ኩሉ ሻዕ እዚ እንዳተሓደሰ ኢኻ ትሪኦ። ሕጂ እንታይ እቲ ዝረኣየካ ንዓኻ፣ እቲ ናይ ህዝቢ እዋ። ተወራራሲ ምዃኑ ናይ ህዝቢ ሲ እዋ። የርእየካ ማለት እዩ። እዋ። ሕጂ ኣብኡ ሓጎስ ኣለና። ኣነ ኣብ ዝመፅኦ ኩሉ ዓመት ሲ ፅቡቕ ለውጢ ክርእየሉ ከለኹ ደስ ይብለኒ። ቁፅሪ እንዳዓበየ፣ ብቁፅሪ እንዳዓበየ፣ ያ። ተሳተፍቲ እንዳበዝሑ መፁ ኣለዉ ማለት እዩ። ሕጂ እቲ መንእሰይ ናይ ዓድና ዘለዎ ኩነታት ሲ ካብቲ መንግስቲ ወይ ካብቲ ነቂሕ ዝበሃል ናይ ካድር ፖለቲከኛ ዝበሃል እቲ ዝውለድ ዘሎ ይፈልጦ። ኩነታት ዓድና ከመይ ከም ዘሎ ፈሊጡ ተረዲኡስ ክሰርሓሉ ክሓስብ ክትሪኦ ከለኻ ኣነ ኣዝየ ደስ ትብለኒ። ናይ ብሓቂ። ያ። ናይ ብሓቂ ፅቡቅ። እታ ኣምፂኻ ዘለኻ ኩርናዕ እውን ንዓይ እውን ኬፍ ሂባትኒ ኣላ። ምሻሎ እቲ ኣንደርስታንዲንግ፣ እቲ ኣረዳድኣ፣ ኣብቲ ወለዶ ዝመፅእ ዘሎ፣ ዝሓልፍ ዘሎ መልእኽትስ ቀሊል ከም ዘይኮነ ማለት እዩ። ያ። ካልእ ኸ ፍሉይ ነገር እንታይ ሪኢኻ? ካብ ኣስመራ ትመፅእ ከለኻ ስጋብ ዘሎ ወይ ኣብ ውሽጢ ባፅዕ ኸ እንታይ ሪኢኻ? ሕጂ ፍሉይ ነገር ደግብሮ ሓደ እንታይ መሲልካ ናይ ባፅዕ መርኣያ ናይቲ ብርሃን ናፅነት እንድያ ነይራ ባፅዕ። እዋ። ብዙሕ መስዋእቲ ከይተኸፊሉ። እዋ። ብዙሕ መስዋእቲ ተኸፊሉ ኣብዚ ግንባራ ሲ ተኸፍለ መስዋእቲ ቀሊል መስዋእቲ ኣይኮነን። ኣይኮነን። ብድሕሪ ናይ ባፅዕ ምትሓዝ ከዓ ኣይፀንሐትን ከዓ ምልእቲ ኤርትራ እያ ተሓሪራ። ተሓሪራ፣ እዋ። ብዙሕ ናይ ሃልከትከት ናይ ባፅዕ ሲ ኣይተራእየን ብድሕሪኡ። እዋ። ሕጂ ኣብዚ ዝመፀ ለውጢ ሕጂ ኣብ ባፅዕ ክተብሎ ከለኻ ሓደ ፀላእትና ድፍክሩሉ ቀይሕ ባሕሪ ዝበሃል ኣብኡ ኾንካ 10 ሰዓት ከምዚ በዓል ናፅነት ናይ ህዝቢ ኤርትራ ዝረኸበሉ ይፎታ ክትገልፅ ከለኻ እዋ። ኣዝዩ ድስማዕ። ሕጂ ከማን ካብ ዝገርመካስ ካብ ቅድሚ ሕጂ ዝመፃኹሉ ነቲ ባሕርስ ኣዝየ ክሕምሰሉ ውዒለ። እዞም ፀላእትና ዶ ኾን ገለ ይርኢናን እዚ ክብል ውዒለ ማለት እዩ። ሕጂ እንታይ ክብለካ ኢለ፣ እዋ። ብሓቂ ክንዛረብ ተኾይና ባሕሪ ደይኮነ ደድልዮም ጉዛኣት እንድዮም ንሳቶም እዋ። ብሓንጎሎም ዘይከዱ ማለት እዩ። ሓቂ እዋ፣ እዋ፣ ክዛረብ። እዋ፣ ርዱእ እዩ፣ እዋ። ሕጂ ንሕና ህዝቢ ኤርትራ ግን ሰላም ገይሩ ድመፃና ሰላም ኢና ንደሊ። ብጣዕሚ። ዘይቀልዓለም ኣብ ሙሉእ ዓለም ንፍለጥ ብሰላም ኢና ብስራሕ። ብጣዕሚ። ፀላኢና ኮይኑ እንተመፂሞ ደይ ምሕር ፀላኢ ተመፂና ግን ሰናፋት ኣይኮናን ክብለካ ደሊ። ናይ ብሓቂ። እዚ እዋ። ብጣዕሚ ደስ ዝብለኒ። ናይ ብሓቂ እዚ ኣብዚ ዝሪኦ ዘለኹ ኣነ ንመጀመርታ ንኻልኣይ ግዜ ዋላ ኣብ ኣስመራ ከለኹ ሲ ብዝተፈላለየ ስራሕ ጥዕመኒ ስለ ዘይነበረ ዳርጋ ቅድሚ 2018 ምስ መፃኹ እየ ሕጂ ዝመፅእ ዘለኹ ክትብሎ ትኽእል ኢኻ። ካብኡ ዝነበረ ዝለዓለ ዋላ እቲ ኣረዳድኣ በሎ ዋላ እቲ ህዝቢ በሎ ተሳትፎ ገለ ብጣዕሚ ፅቡቅ እዩ ዘሎ ማለት እዩ። ብፍላይ ድማ ኣብ ደገ ዝመፁ ኤርትራውያን ማለት እዩ። ብፍላይ ኣብቲ ደገ ዘሎ ኤርትራዊ ኸ ነዚኣ ድሕሪ 24 ግንቦት ንሪኣ በዓል ብኸመይ እንታይ ክገብሩ ኣለዎም ክመፁ እንታይ ኢልካ ትመኽሮም ትኽእል? ሕጂ ኣብ ወፃኢ ዘሎ ሕጂ ንባዕሉ እቲ ናይ ባፅዕ ኣብ ገምገም ባሕሪ ስለ ደይ ሕምብስ ኣብዚ መፂኡ ምስ ኣሕዋቱ ኣብቲ ዓዱ መፂኡ ክስታይ ብርሃነ መስቀሉ ስለ ደይ ይሳተፍ ዳኣ እምበር ኣብኡ ኸ ካብዚ ንላዕሊ ዕጥቂ እዩ ዝግበረሉ። ኦኬ። ፈንቅል ተባሂሉ ሕጂ ኣነ እቲ ዝቕመጠሉ ብመንእሰያት ተዳውሎ ብካልእ ካልእ ዝግበረሉ ዓብዪ እዋ። ተብዕሎ በዓል ኣሎ። እዋ። ስም ፈንቅል ማለት እዩ። እዋ። ስም መዓልቲ ናፅነት ኣሎ፣ ብስም መዓልቲ ስዋእት ኣሎ። እዋ። ግን ኣብዚ መፂኻ ክትቋደስ ከለኻ ኣብ ቀይሕ ባሕሪ ምስ ህዝብኻ ክትቋደስ ከለኻ ፍሉይ ዓቢ ፍሉይነት ኣለዎ። ሕጂ ኣብኡ ዘሎ መንእሰይ ናብዚ ክሪኦ ከሎ ሕጂ ነዚ ክርድዕን ሕጂ እቲ ሓጎስ ሕጂ እንታይ መሲልካ? እቲ ዘሎ መንእሰይ ኣብኡ ሰሪሑ ሲ ኣነ ምን ሕጂ ኣብቲ ዝሰርሓሉ ስራሕ እቲ ዝሰርሓሉ ዘሎ ስራሓት ትካል ኣዝየ ድምነዮ። ክኸውን ካይሱ። ክኸውን እዩ። ናይ ኩላትና ትምኒት ኢኻ። ባይዘወይ ኩሉ ኤርትራዊ ኣብ ደገ ዘሎ ዓዲ መፂኡ ስርሑ ኣብዚ ክኸፍት ተመክሮ ከካፍል ካብቲ ንሕና ንደልዮ እዩ። ኣነ ብወልቀይ ዋላ ተሓትካንስ ከምኡ ንደልዮ ነገር እዩ። የስ። ሶ ፅቡቅ ኣሚኖ፣ ኣብ መወዳእታ መልእኽቲ እንታይ ተመሓላልፍ ትደሊ? ኣብ መልእኽቲ ዘመሓላልፎ ሕጂ እንታይ መሲልካ? ኩሉ ታሪክ ክመሓላለፍ ከሎ ሕጂ ካብ ደረጃ ኣለዎ። ግን ናይ ህዝቢ ኤርትራ ባዕሉ እቲ ታሪክ መሃሪ እንድዩ። ካባኻ ካብቲ ሓደ ካብቲ ሓደ ደድልዮ የለን። እዋ። እቲ ዕሸል ክሪኦ ከለኹ ሕጂ ኣነ ብዛዕባ ሃገራውነቱን ብዛዕባ ናይ መንግስቱን ካልእ ናይ ሃገር እዚ ፖለቲኩን ክገልጽ ክሪኦ ከለኹ ቀጻሊ የድዕሎም። ካባይ ንላዕሊ ወይ ካብቲ ዝዓበየ ንላዕሊ ክገልጹ ክትሪኦ ከለኻ ሕጂ ሓጎስ እንዲ እሞ ብዛዕባ መንእሰይ ኤርትራ ሰክፍታ ይብለይ። ኣብ ዝኸደ ኸይዱ። ዕዉት መንእሰይ እዩ። ሰሪሑ ክነብር ይደሊ፣ ሰላም ገይሩ ክነብር ይደሊ። ኣብ ዝኸደ ኸይዱ ማለት እዩ። ስለዚ ሕጂ ብዛዕባ ህዝቢ ኤርትራስ እንታይ ይብል ክብል ኣይትኽእልን ኢኻ። ኦኬ፣ ጽቡቕ። ያ። ናይ ዮሃና መልእኽትኻ ትመሓል። ናይ ዮሃና ከዓ ንኩሉ ህዝቢ ኤርትራ ክቡር ፕረዚደንት ኢሳያስ ኣፈወርቂ ዕድመን ጥዕናን ሃቦ። ኣሜን። ካልእ ንኩሉ ሙሉታት ሓይልታት ምክልኻል ኤርትራ ምእንታና ኢሎም ጅሩ ድሕልው ደለዉ ባሕረኛታት በል፣ ኣየር በል፣ መሬት በል፣ እዚኦም ክብርን ሞጎስን ይብጻሓለ ይብል። ኣሜን። ሳሎም እዩ ኣብዚ ኩሉ ኣፍ ልብና ነፊሕና ንኸደሉ ዘለና። ካብ ደቆም ተፈልዮም ኣብ ቁሪ ኣትዮም ኣብ ዝተፈላለየ ኮይኖም ዝነብሩ ዘለዉ ምእንቲ መን እዩ? እንተ እዚ ህዝቢ እዚ እሞ ዕድመን ጥዕናን ሃቦም፣ ራህዋን ቅሳነትን ንዕኦም ዝኸውን ከዓ ሽሻይ ድዩ ዋላ ንሳቶም ዝቆስልሉ ከዓ የሕፅረልና ንብላ። ኣሜን። ያ። ኣሜን። ብጣዕሚ ኢና ነመስግነካ። ኣነ ብጣዕሚ።